ድምፃዊ መድሃንየ ሰለስተ ዕሸላት ሓደ እውን መላሻው ዝምሳና ዘየለ ህፃናት ገዲፉ ክቡር መስዋዕት ከፊሉ ኣሎ። ሰላም ክቡራትን ክቡራንን ኣብ መላእ ዓለም ትርከቡ ዝኽበርኩም ኣሕዋት ሎማዓንቲ ያው ምስ ሓፍትና ተሓጓስ እየተረኺበ ዘለኹ ኣብ ዝሓለፈ ምስ ተሓጓስ ሓደ ዝሰራሕናዮ ቪድዮ ለትሽ ሓፍትና ካብ ደገ ዝለኣኸትለይ ሳንቲም ሒዘ መፅአ ረኺበ እያ ነይረ። ሕዚ እውን ብተመሳሳሊ ሓንቲ TDF ቻይልድ ትበሃል ቅድስቲ ሓፍትና ዝለኣኸትልኪ ናይ 7,000 ቅርሺ ዝግመተ እኽሊ ገዚአ ምፅአልኪ ዘለኹ እስኪ ነዚኣ ሓፍትና TDF ቻይልድ ትበሃል ሞ ነዚኣ እስከ መስግንለይ ተቐቢለ ኣለኹ ኢልኪ حتى يعني اللي تقبل الاخوي خبر اللي حتى لملم يرجع حاجه السلام على الخير حتى يعني اللي TDF ቻይልድ ከም ተዝል ኣክል መሰረት ኣብፅሕ ኣለኹ ከረምቶኒ ኣትስለ ዘሎ ብዓይነት የብፅሕ ኣላ ዘለኹ ሞ ለዚ ይቕኒለይ ብጣዕሚ እየ ዘመስግን